ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ። ሰላም ሰላም ሰብ ርሑቅ ቀረባ ኣለኹም ዶ ደቂ ኤረ ዕምበባ? ጥዑማት ጨና ከም መንደሪኒ ሰላም ክብለኩም ጆባ በሉኒ። ንታሪኽና ዝኾልዐ ድንቂ ሉል ቀይሕ ባሕሪ ሓጎስ መሊእዎ ሽሻይና ክዛሪ። ቢንያም ግርማይ ፈጻሚ ሕድሪ። በሉ ክቡራት ተኸታተልትና ናብቲ ሒዝናልኩም መጺና ዘለና መደብ ክነብለኩም ሰናይ ምክትታል። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ። ንታሪኽና ዝኾልዐ ድንቂ ሉል ቀይሕ ባሕሪ። ወርሒ ሓምለ ንኤርትራ ኪንዮ ናይ ኣህጉርና ዕብላለ ብደረጃ ዓለማዊ መድረኽ ኣብ ቅድድም ብሽክለታ ግቡእ ክብራ ንክትጭብጥ ዘኽኣለት ተዘካሪትን ኣብ ልቢ መናድቕ ኩሉ ዜጋታት ታሪኻዊት ዕለት እያ። ከምኡ እውን ብደረጃ ኣህጉር ኣፍሪቃ ጥራይ ዘይኮነስ ንኹሉ ጸሊም ሕብሪ ቆርበት ዘለዎ መበቆል ካልእ ዜጋታት እውን ንመድረኽ መቓይሮን መድረኽ ታሪኽ በሪ ዝኸፈተት ወርሒ እያ። ስለ ዝኾነ ኸኣ ወርሒ ሓምለ ልዕሊ ኩሉ ወርሓት ደሚቓን ተዘካሪትን ዕለት ይገብራ። ነዛ ታሪኻዊት ዕለት ተዘካሪት ድንቂ ስራሕ ንኽትሰርሕ በሪ ዝኾነት እቲ ብዕለት 2 ሚያዝያ 2000 ዓመተ ምህረት ካብ ኣብራኽ ክልተ መጻምድቲ ካብ ኣቶ ግርማይ ሃይሉን ካብ ወይዘሮ ፍረወይኒ መሓርን ንሓረጎም ዘጠጥዕ ንእምነቶም ዘጽንዕ ንድሌቶምን ራእዮም ዘርዊ ፍረ ብርኮም ዝለገሰትሎም ዕለት ብምዃና። ስድራ ዝድንቂ ጸሊም ሉል ቀይሕ ባሕሪ ግን ኣብዚ ግዜ እዚ ኮይኖም እንተዝዝክርዎ እንታይ ዝብል ጦብላሕታን ዝኽርን ይህልዎም ይኸውን? እቲ መልሲ ካብ ግንፋሎ ልቦም ዝዛረየ ኣብ ቀጻሊ ይኹነልና። ኣቦ ዝብርቂ ተቐዳዳማይ ዓለምና ኣቶ ግርማይ ሓደ ካብቶም ኣፍቃሪ ቅድድም ብሽክለታ ሃገር ከም ዝነበረን ብፍላይ ክቱር ኣድናቕን ደጋፍን ዮናስ ዘካርያስ ሓለባይ ከም ዝነበረን ፈለጥቱ ዝምስክሮ ሓቂ እዩ። ካብ ዝነቐለ ጥሙሕን ባህግን ንወዶም ናይ ዘመን ኣርሓን ንሓለባይ ክመስለሉ ገና ወዲ 12 ዓመት ተምሃራይ እንከሎ ንስምዒት ባህግን ድሌትን ወዱ ናይ ኩዕሶ ወኒ ጎሲዩ ናብቲ ናቱ ጥሙሕን ወንን ፍቕሪ ቅድድም ብሽክለታ ክመልሰሉ። ገና ብንኡስ ዕድሚኡ ኣብ ማውንቴን ባይክ ኣሃዱ ክብልን ክወዳደርን ልዕሊ መዘናታቱ ንክኸውን ዝኾስኮስዎን ዘተባብዕዎን ይበል ስጉሚ ይበል ውሳኔ ሳላ ዝተባዕ ምርጫ ኸኣ ነዚ ታሪኽ ንኽንዓትር ዘኽኣለና። እዚ ኸኣ ፍረ እምነቱን ስምዒቱን ጥሙሑን ከኣ ውላዱ ማይ ዘየዕምኾ ኪኖ ሕልምን ባህጉን ከኣ ረዚን ዓወትን ክብርን ከጎናጽፍን መኹርዕ ስድራ ቤትን ጥራይ ዘይኮነስ ሓበን ሃገር ኣህጉርናን ብሓፈሻ ጸሊም ዘብኡ ፍጡር ዝበቕዓ። እንኳዕ ተወለደ ቢኒ። ምውላዱ ንዓና ነቲ ናይ ነዊሕ ሰረት ታሪኽ ቅድድም ብሽክለታ ካብ 1890 1941 ኣብ ደምና ዝሰረተ ስምዒት ቅድድም ብሽክለታ ብፍላይ ካብ 1937 ጀሚሩ ዝነበረ ታሪኻዊ ሰነዳት ቅድድም ብሽክለታ ተዘካሪ ብምግባር ብወርቂ ኣልማዝ ከም ዝጸሓፍን ከም ዝንበብን ንቐጻሊ ወለዶታት ዕጹብ ድንቂ ታሪኽ ክንገብር ብምኽኣሉ እዩ። እዚ ንመናድቕ ትርግታ ስምዒት ኣፍሪቃ ቅድድም ብሽክለታ ብዝግብኦ ስርዓት ምስትንፋስ ንኸነስተንፍስ ባብ ዘርሓወ ኣጋጣሚ ብምዃኑ ቅድድም ብሽክለታ ሃገርና በብመድረኹ ተዘካሪ ዝኽሪ ዝወርቕ እኳ እንተኾነ ብዝያዳ ግን ኣብ 90ታት ዝነበረ ስምዒትን ደጋፈን ተዓዘብትን ሓደ ካብቲ ዝበለጸ መድረኽ ከም ዝነበረ ንዝንግዖ ኣይመስለንን። ብፍላይ በዓል ኣርባዕተ ቢንያማት የማነ ገበል፣ ወዲ ቡን፣ ወዲ ነጋሽ፣ ወዲ ፍሳሄ፣ ወዲ ዳንኤል ከምኡውን ዝሰዓቡ ዮናስ ዘካርያስ ሓለባይ፣ ሰናይ ጸጋይ፣ ስብሓት ኣስመሮም፣ ወዲ ኣስሄል፣ ሳሙኤል ዳሩ ካልኦትን ኣብ ዝነበረሉ መድረኽ ዝነበረ ውዕዉዕ ስምዒት ናይቲ መድረኽ ኣፍቀርቲ ዝዝክርዎ ሓቂ እዩ። ኣብዚ እዋን ከኣ ነዚ ተዘካሪ ብምግባር እሱብ ድንቂ ጸሊም ሉል ኣርሓ ቮላታ ቀዳማይ ገላቢ ናይ ዓለምና መድረኽ ቢኒ ቢኒ ቢንያም ግርማይ ጠቃር ንኣፍቀርቲ ቅድድም ብሽክለታ ሃገርና ናብ ስምዒት ንኽምለሱ ዓቢ ደወል ዝደወለ። ድሕሪ ቀዳማይ መድረኽ ዓወቱ ኣብ ቱር ዲ ፍራንስ ንልቢ ኣፍቀርቲ ቅድድም ብሽክለታ ክኹሕኩሕን ብምልኣት ስምዒቱ ክግንፈሉ ሓደ ዝበለ ሓበን ሃገር ንጉስ ኣህጉርና ብርቂ ተቐዳዳማይ ዓለምና ቢንያም ግርማይ ዕድመ ይሃብካ። መኹርዕ ሃገር ኮላዕ ብርሃን ደራዕ ታሪኽ። ንብሉጽነቱ፣ ንዝገብሮ ስራሕ፣ ንዝፈጠሮ ዘይሃስስ ታሪኽ፣ ንዝቐንጠጦ መጋረጃ ኣብ ግምት ብምእታው ንዕኡ ዝምጥን ቃላት መግለጺ ካልእን እምበረ መጠን ሰፊሕ በየን ጀሚርካ በየን ክታዝሞ ኸኣ ይሕርብተካ ስለ ዝኾነ እዩ ዝተፈላለዩ ጸሓፍቲ ታሪኽ፣ ደገፍቲ፣ ጋዜጠኛታት፣ ኣሰልጠንቲ፣ ተጻወትቲ ስምዒቶም ይወሮም እሞ መግለጺ ይሓጽሮም። በዚ ምኽንያት ኢና ኸኣ ንታሪኽና ዝኾልዐ ድንቂ ሉል ቀይሕ ባሕሪ ክንብል ዝቐሰብና። እቲ ምንታይ ከምቲ ኣሰር ፍልቀት ናይ ቡያ ኣብዚ እዋን ከኣ ሓድሽ ፍልቀት ረኽበት ጸሊም ሉል ዓለማዊ ኣርሓ ሽኳ ቅድድም ብሽክለታ ኣብ ኤርትራ ስለ ዝተረኽበን ስለ ዝኾልዓን ኣብ መዝገብ ታሪኽ ከስፍር ምኽኣሉን ዮውሃና ዮውሃና ወናይ ናዚ ኡሱብ ድንቂ ታሪኽና ዝኾንካ ህዝቢ ኤርትራ ዳግማይ ብስራት ታሪኽ ክትስንድ ብምኽኣልካ ዮውሃና ዮውሃና ደጊምና እንቋዕ ሓጎሰና። እስከ ዝተፈላለዩ ሰባትን ማዕከናት መርበብን ሓበሬታን ብዛዕባ ቢንያም ግርማይ ዝበልዎ ናባኹም ከብሎ። ቢንያም ንዓና ስምዒትና ኣይኮነን ገሊጽልና፣ ሓበን እዩ ኮይንና። ብዮናስ ዘካርያስ ሓለባይ፣ ብርቂ ተቐዳዳማይ ናይ ዘመን፣ ብኢትዮጵያ ኣዋዜና፣ ወርቅን ኣልማዝን ኤርትራን ኣፍሪቃን፣ ካፒተን ቢኒ፣ ካብ ተንተንቲ ቱር። ኣፍሪቃ ከም ኣህጉር ሃንቀው ትብሎ ዝነበረ ዓወት ብመንገዲ ቢንያም ረኺባን ተጎናጺፋን፣ ብዳይሬክተር ኢንተርማርሸ ወንቲ ኣይክ ቪስበርግ። ናይ ቢንያም ብሉጽ ዓለማዊ መድረኽ ዓወታት መግለጺ ናይ ህዝቢ ኣስመራን ፍቕርን ተዓዘብቱን እዩ። ኢትዮጵያ ኣዋዜና። ኣስመራ ካብ ሕጂ ንኔው ብዙሓት ቢንያማት ናብዚ ዓለማዊ መድረኻት ደጋጊማ ብምፍራይ ናብ ተመሳሳሊ ዓወታት ከተምጽእ እምነተይ ዕዙዝ እዩ። ብኢትዮጵያ ኣዋዜና። እንሆ ቢንያም ብዝቐደዶ መጋረጃ ሓያላይ ናይ ቅድድም ብሽክለታ ጋለብቲ ኣብ ኣፍሪቃ ክብገሱ ተስፋ ገብር። ብዳይሬክተር ኢንተርማርሸ ወንት ኣይክ ቪስበርግ። ኣስመራ ናይ መላእ ኣፍሪቃ ፔዳለ ናይ ቅድድም ብሽክለታ እያ። ኤርትራ ካብ 1890 1941 ካብ መግዛእቲ ዝወረሰቶ ጽቡቕ ነገር እንተሎ ናይ ብሽክለታ ፍቕሪ እዩ። ብኢትዮጵያ ኣዋዜና። ነታ ዝተወልዐት ቁልዒ ብልጭ ኢላ ንኸይትጠፍእ፣ ንኸይትቕህም፣ ሃልሃልታ ንኽገብራ ድርኺት ዝፈጠረ ሰብ እዩ። ብዮናስ ዘካርያስ ሓለባይ። ዕድመ ይሃብካ እታ ምቕሉል ተቐዳዳማይ፣ ብኮሜድያን ዳንኤል ተስፋ ገርግሽ ጂጂ። ካብ ሕጂ ንደሓር ኣፍሪቃ ኣርኣያን ኣምባሳደርን ዝኾኖም ረኺቦም ኣለዉ። ብዳይሬክተር ኢንተርማርሸ ወንት ኣይክ ቪስበርግ። ሕጂ እውን ንጸሊም ሉል ቀይሕ ባሕሪ ዝምጉስ ገለ ካብ ግጥምታት ቁንጭል ኣቢለ ጆባእ ክብለኩም። ቢኒ፣ ቢኒ ነብረ ጎልጎል ጥሕሻ፣ ቢኒ ሃብሮም፣ ቢኒ ኣንበሳ፣ ለካ ጅግና ኣሎ በብዓውዱ፣ ደሚቑ ዘድምቕ ንዓዱ። እንሆ ዶ ቢኒ የጉህዶ፣ ነቲ ርሑቕ ዝመስል ማዕዶ፣ ብኢሳቕ ኣብርሃም። ቢንያም ንኤርትራ ጨው ርሂጹ፣ ጨው ኮይኑ ዘመቀራ፣ ሓደ ከየትረፈ ምስ ህዝባ መዓራ፣ ኣብ ዝባን ዓወት ዘሕኮራ፣ ብግርማይ ኣብርሃም። እቲ ጸሊም ኣልማዝ ነብሪ ጎልጎል ብብርቂ ዓወቱ ምስ በሎም ሃሮር፣ ኮሊዕዋ ስሙ ኣድሚቕዋ ሃገር፣ እቲ ንጉስ ፖዲም ናይ ዜጋታቱ ኣምባሳደር፣ ብብርሃነ ተኸስተ ወዲ ቀሺ። እቲ ጸሊም ኣልማዝ ፍጹም ዘይጸዓድ፣ ቢኒ ነብሪ ጎልጎል ጎይታ ብጠባይ ዝነኣድ፣ ኣዛሪብዋ ንዓለም ተጎምጊሙ ክብረት፣ ብቐጠልያ ማልያ ኮሊዕዋ ኤርትራውነት፣ ብብርሃነ ተኸስተ ወዲ ቀሺ። ኣብ ፈረንሳይ ዘበልካዮ ማይ ማይ፣ ካልኣይ ዘይትፈቱ እንትርፎ ቀዳማይ፣ ባንዴራኻ ሰቒልካያ ሰማይ፣ ንህዝብኻ ሐጒስካዮ ዳግማይ። ብኮሜድያን ዳንኤል ተስፋ ገርግሽ ጂጂ። ማይ ዘይጠዓመ ወረ በጺሑኩም ዶ ወይ ሰሚዕኩም ዶ? በሉ በሉ ሰዓቡኒ፣ ነቶም በራሪ ወረ ዝበጽሓኩም መራጎዲ መዘኻኸርን፣ ነቶም ኣብ ኣእዛንኩም ዘይበጽሓን ሕማቕ ኣጋጣሚ ኮይኑ ካብ እዝንኹም ዝኸብለለኩም ከኣ እዚ ውዑይ ዜና ቅርብ ኢለ ሕሹኽ ክብለኩም ሰናይ ምክትታል። መቼስ ንዓወታት ንጉስ ዓለምና ቢንያም ግርማይ ኣብ ግምት ብምእታው ዘይጸሓፈ፣ ዘይገጠመ፣ ዘይደረፈ፣ ዘይመጎሰ፣ ማይ ዘይበለ፣ ጸያፍ መልሓሱ ዘየጽረየን የለን እንተበልኩ ኣጋንኖ ዝገበርኩ ኣይመስለንን። እቲ ባይታ ምስክረይ። ዓወታት ቢንያም ኣብ ማዕከናት ዜና ዓለም ፈጢርዎ ዘሎን ምብህሃላትን ብሪክተር እንተዝዕቀን መቼስ ካብቶም ዝበርትዐ ምንቅጥቃጥ መሬት ምኾነ እዩ ዝበለ ብልክዕ ሓቂ። በሉ እስከ ካብቲ ዝተባህለን ዝተሰምዐን እሙናት ምንጭታት ዝረኸብኩዎ ሓበሬታ ሕሹኽ ክብለኩም ኣይትርሓቑ ከይሓልፈኩም። ብሉጽን ብርቅን ተቐዳዳማይ ቢንያም ግርማይ ድሕሪ ዘሎ ጸወታ ምዝዛሙ ኣብ መጀመርያ ነሓሰ ናብ ኣስመራ ኣብ ዝኣተወሉ ግዜ ብዓይነቱ ፍሉይ ኣቀባብላ ክግበረሉ ከም ዘለዎ ትእዛዝ ከም ዝተዋህበ፣ እዚ ኸኣ ኣብ ናይ ምቕባል ስነ ስርዓት ፍልይቲ ቀጠልያ መኪና ፕረዚደንት ኢሳያስ ኣፈወርቅን ክትዳለወሉን ንኽብሪ ዓወቱ ዝገልጽ ፖስተራት ክጥቅዓላን ኣድላይ ምድላዋት ክግበር ክቡር ፕረዚደንት ከም ዝሓበሩ፣ ከምኡ እውን ንኽብሪ እዚ ንጉስ ኣፍሪቃን ዓለምናን ናይ ክብሪ መድፍዕ ክትኮሰሉን ብቐጠልያ ርሽታት ኣብ ናሕሲ ሰማያት ኣስመራ ክዘንብ እውን መምርሒ ተዋሂቡ ኣሎ። መዓስ እዚ ጥራይ፣ ብዝፈጸሞ ፍሉይ ጅግንነት ኣንጸባራቕ ዓወትን ንዝተዋህቦ መልእኽቲ መድረኽ ዓለማዊ ዓወት ብዝግባእ ብምትግባሩ ዝተሓጎሱ ክቡር ፕረዚደንት ኢሳያስ ከም ፍሉይ ህያብ ኣብ ማእከል ኣስመራ ንመንበርን ትካልን ዝኸውን ከፋት ቦታ ክዳለወሉን ክወሃቦን መምርሒ ከም ዝተዋህበ እሙናት ምንጭታትና ሓቢሮም። ሓደራኻ ቢኒ፣ ሓደ ክልተ ክፍሊ ክትፈትሓለይ፣ ካብ ሕጂ ዕርቡን ክሕልፍ። ኣዋሃድቲ ምቕባል ስነ ስርዓት ንኽብሪ ብሉጽ ድንቂ ጸሊም ሉል ቀይሕ ባሕሪ ኣብ ዝግበር ስነ ስርዓት ምቕባል ካብ ሲቲ ፓርክ ክሳብ ባሕቲ መስከረም ብምሉእ ጎደና ሓርነት ብቐጠልያ ሳዕርን ኣቑጽልትን ክንጸፍ ኣብ ምድላው ከም ዘለዉ ዝበጽሓና ስሉክ ሓበሬታ የመልክት። ከምኡ እውን ኩለን ንኡስ ዞባታት ብቐጠልያ ሽፎን ዝወቀባ ኣዴታት ኣብ ምቕባል ስነ ስርዓት ክዳለዋ ከም ዘለወን ተሓቢሩ። ይበል መዓስ ይበዝሖ ኮይኑ እዚ ግሩም መደብ ንብል። ኤርትራውያን ኣዴታት ብምኽንያት ስሉሳዊ መድረኽ ዓወቱን ወናኒ ቀጠልያ ማልያ ቢንያም ግርማይ ንኣስማት ደረጃታት ወግዒ ቡን ኣስማት ከም ዝጠቀምኦ ኸ ሰሚዕኩም ዶ? ንቐዳመይቲ ኣወል ቢነይ፣ ንኻልኣይቲ ደገመኒ ቢነይ፣ ንሳልሰይቲ ኣቕሲንካኒ ቢነይ ኢለን ሰሜንኦ ከም ዘለዋ። እዋይ ዝፈጣሪ ኩሉ ግዜ ዓወትን ሓጎስን እንተ ዝገብሮ። ትርግታ ስምዒትን ነፍሲ ወከፍ ኤርትራዊ ምክትታል ቱር ዲ ፍራንስን ብዛዕባ እቲ ዝፈልፈለ ሓጎስ ዓወትን ጥራይ ክሰምዕን ክርእን ክትንትንን ክሰምዓን ክርእያን ዝቐነያ እዛን ዓይንን ህጻናት ኤርትራ እቶም ንስሞም ምጽዋዕ ዝኸበዶም ዝነበሩ ንቢንያም ግርማይ ንምጽዋዕ ከም ዝቐለሎም። ብኻልእ እተን ስም ማይናስ ተገዚአን ተዓብሊለን ዝነበራ ኣእዛን ልሳን ነዞም ውልዶ ህጻውንቲ ካብ ማይናስ ቢንያም ግርማይ ይሕሸኒ ከም ዝተቐየረኸ ሰሚዕኩም ዶ? ወይልኻ ማይናስ ሓወይ ጠፋእካ ሕሰበላ። ካብ ኣርእስቲ ቢንያም ግርማይ ከይወጻና ሓንቲ ሓዘን ዘጋጠማ ስድራ ቅድሚ እቲ ሓዘን ኣቐዲማ ንዝጀመረቶ ምክትታል ቱር ዲ ፍራንስ ኣብ መንጎ ሓዘኖም እንዳተዓዘቡ ከለዉ ዝበጽሑ ኣጋይሽ ይመጹ እሞ ሓቢሮም ክዕዘቡ ድሕሪ ምጽናሕ ስሉሳዊ ናይ መድረኽ ዓወት ናይ ቢንያም ምስ ረኣዩ ገዛ ካብ ሓዘን ናብ ድበላን ፋጻን ዝላን ከም ዝተቐየረ እቶም ጽንዓት ይሃብኩም ክብሉ ዝመጹ ናብ እንቋዕ ሓጎዘና ተቐይሩ ብኡ ከም ዝተፋነዉኸ በጺሕኩም ዶ? ይገርም እዩ። ዕድመ ይሃብካ ኣታ ምቕሉል ተቐዳዳማይ ድዩ ዝበለካ ጂጂ ንበለልና። ሓዘና ናብ ሓጎስ፣ ጸበባና ናብ ራህዋ፣ ዓለማዊ ዘራይታ ናብ ቅኑዕ ኣተሓሳስባ ክትቅይረልና። ናይ መወዳእታ ሕሹኽታና ናብ ብሉጽ ጎይታ ጥባይ ምቕሉል ንጉስ ቅድድም ብሽክለታ ኣህጉርና ቢንያም ግርማይ ሓደራ ዝሓወይ ናብ ቢኒ እዚኣ መልእኽቲ ብጽሓልና ዝበሉን እያ። ነዛ መልእኽቲ ኸኣ ኣብ እዝኑ ከም ትበጽሕ ርግጸኛ እየ። ንኺድ ወዲ ሓበቦይ ድዩ ዝበለ ዙ 23። እታ መልእኽቲ ናብ መበል 37 ዙርያ ሃገራዊ ኣገልግሎት ሳዋ ዝወረዱን ዝወርዱ ዘለውን ሓደራ ምሕጽንታን ለበዋን እዩ። ኣብ ባህልና ሓደራን ለበዋን ማዕረ ክንደይ ክብሪ ከም ዘለዎ እቶም ለባማት ኣይትዝንግዕዎን ስለ ዝኾንኩም ሓተታ ኣየድልዮን እዩ። ደንጒኩም ድየ? ተሃዊጽኩም ክትሰምዑ ምሽ? ሓዙ በሉ። ንቢኒ ብዓወታትካ ልዕሊ መጠን ተሓጒስና ዘሊልና ጨዲርናን ኢና እሞ ፈጣሪ ኣእላፍ ዕድመ ይደርበልካ። ንሕና ሕድሪ ሰማእታትና ንኽንትግብር ቅድሚ ምምጻእካ ንሳዋ ወሪድና ኣለና። ስም ዙርና ኸኣ ከምቲ ናይ ዝሓለፈ ዙርያታት ነናተን መጸውዒ ዘለወን፣ ንሕና ኸኣ ኣባላት 37 ዙር ዕድለኛታት ኮይና ዙር ቢንያም ቀጠልያ እዩ ስምና እሞ ብኽብሪ ክንቅበለካ ምተገባኣና። ኮይኑ ግን ሃገራዊ ዕማማት ንምፍጻም ሓሊፍና ክንጸንሓካ ኢና። ሓደራኻ ሳዋ መጺኻ ንሓጎስና ንኽንገልጽን ንኽንሰራሰርን ንገጽካ ንኽንርኢ ኣይትረስዓና በለልና ተባሂለ ኣለኹ እሞ ቢኒ ሓወይ ሓደራኻ ኣባኻ እዩ እቲ ዓውዲ ሓጎስና እሞ ናባኻ እብል ኣለኹ። ኣነ ኸኣ ቅሰኑ ቅሰኑ ዙር ቢኒ ቀጠልያ ርኸቡ ይትስኣኑ ኢለዮም ኣለኹ። በሉ ፍቱዋትን ኣፍቀርትን ተኸታተልቲ ንዓኹም ዝበልክዋ ማይ ዘይጠዓመ ወረ እዚ ይመስል። ኣብ ቀጻሊ ብኻልእ ኣገዳሲ ዛዕባ ክሳብ ንራኸብ ሰላም ወሰናይ እምነየልኩም። ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ሳብስክራይብ፣ ኮመንት ኣይትዝለልወን። ወደሓንኩም።